ኩሉ እቲ ደርፍታትና ምስቲ ስነ ልቦናን ስነ ኣእምሮናን ፖለቲካዊ ኣካይዳናን ዝተጣመረ እንድዩ። ስለዚ ሎሚ ከም ትማሊ ሃገር ሰብ ኣለዋ፣ ካብ ኣባይ ዝከላኸል ክብራ ዝሕልዋ ክብለና ከሎ ኡስታዝ ኣልኣሚን መሓመድ ሰይድ መሓመድ ዓብደለጢፍ ወይ ከዓ ነብስሄር መምህር ኣልኣሚን ዓብደለጢፍ ብዘይ ምኽንያት ኣይኮነን። ትማሊ ብቕድትማሊ እዛ ሃገር እዚኣ ክብራ ክሕልዋ ዝጸንሐ መንእሰይ ኤርትራዊ እዩ፣ ሃገራዊ ኤርትራዊ እዩ። ሕጂ ኸኣ ካብቶም ዝረኣዩ ጸላእትና ጥራይ ዘይኮነ፣ እንተላይ ካብቶም ዘይረኣዩ ናይ ተፈጥሮ ጸላእትና፣ ካብዚ ኢንቪዚብል ኤነሚ ኢልና ንጽውዖ ኮቪድ-19 ኮሮና ቫይረስ፣ ካብኡ እውን ንክከላኸል ህዝቢ ተላዒሉ ኣሎ። ስለዚ እዛ ሃገር እዚኣ ዕድለኛ እያ። መሬታይ ዘጋድል፣ ማያይ ዘጋድል፣ ወይሉኡ ግን ነዛ ሃገር እዚኣ ዝብድል እዩ ክብለና ጸኒሑ ኡስታዝ ኣልኣሚን ዓብደለጢፍ። ስለዚ እዛ ማያ ሰቲና፣ ፍርያታ በሊዕና ዝዓበና ሃገራውያን ኤርትራውያን ግን ክንክሕዳ ኣይኮናን። ኣብ ጸገማታ ኩሉ ግዜ ኣለኹልኪ ሃገረይ ምስ በልናያ ኢና። ስለዚ ሎም እውን ኣለና ምእንታኺ ኢና ንብል ዘለና። ልክዕ ከምቲ ብወራር ወያነ፣ ልክዕ ከምቲ ኣብ ናይ 30 ዓመት ገድሊ ኤርትራ፣ ልክዕ ከምቲ ቅድሚኡ ዝካየዱ ዝነበሩ መኸተታት ኣንጻር ዝተፈላለዩ ወረርቲ፣ ህዝቢ ኤርትራ ሎም እውን ንኮቪድ-19 ነበርያ ነበረ ገይሩ ኤርትራ ንዘለኣለም ኣለም ሕፍርትን ክብርትን ምዕብልትን ኮይና ክትቅጽል ዘለዎ ቆራጽነት ዘርእየሉ ዘሎ ግዜ እዩ። እዚ ህዝቢ እዚ ኣብ ውሽጥን ኣብ ደገን ዘይተጸዓድነቱ ወይ ከዓ ዘይተንበርካኽነቱ ንምግላጽ ብወፈያታት ገይሩ ይገልጾ ኣሎ። ኣብ ውሽጢ ሃገር ብቐዳምነት ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ 1 ሚልዮን ናቕፋ ብምውፋይ ነዚ መሪሕ ተረኣ ክትጻወት ቅርብቲ ምዃና ገሊጻ ኣላ። ስለዚ ኣብ ውሽጢ ሃገር ህዝብና ብተፈላለየ መልክዓቱ ወፈያታት ይቕጽል ኣሎ። ካብ ኣብያተ እምነቱ እዩ ከዓ ዝጅምር። እዚ ሲኖዶስ ቤተ ክርስቲያን ኤርትራ 1 ሚልዮን ናቕፋ ኣወፍያ ኣላ። ስለዚ ብሽም ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም የቐንየልና ክንብሎ ንፈቱ። ሲኖዶስ ቤተ ክርስቲያን ተዋህዶ ኤርትራ፣ ማሕበር ታክሲ ዞባ ማእከል እውን ኣይሓመቑን፣ ንሶም እውን ኣይወዓሉን ኣይሓደሩን። ፍርቂ ሚልዮን ናቕፋ፣ 500,000 ናቕፋ ንኹናት ለበዳ ኮቪድ-19 መከላኸሊ ክኸውን ኣወፍዮም ኣለዉ። በዚ ኣጋጣሚ እዚ ልባዊ ምስጋና ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም። ክፍለ ሰራዊት 70 16 ሓይልታት ምክልኻል ኤርትራ ማለት እዩ፣ እውን ብወገኑ 50,000 ናቕፋ ነዚ ኮቪድ-19 ንምስዓር ኣወፍዩ ኣሎ። እዚ ካብ ክፍለ ሰራዊት 70 ጥራይ ዝመጸ እዩ። ካልኦት ሓይልታት ሰራዊት ኤርትራ እውን በብወገኖም ቀስ ኢልና ክንሪኦ ኢና። እዚ ብተብተብ ብሕጂ ብቕልጡፍ ዝግበር ዘሎ ስራሕ እዩ። ውልቀ ሰባት እውን ነዚ ኮቪድ-19 ንምውጋእ ዘድሊ ኩሉ ብገንዘብ፣ ብዓይነታዊ ኣበርክቶ እውን ይሳተፉ ኣለዉ። ኣቶ ዓሊ ሑሴን ዝበሃል ኤርትራዊ ዜጋ 10 ክፍልታት ዘለዎ ጌስት ሃውስ ኣብ ወደባዊት ከተማ ምጽዋዕ ንመወሸቢ ይኹን ንመከላኸሊ ኮቪድ-19 ክኸውን ብምባል ንመንግስቲ ኤርትራ ስጋብ ኮቪድ-19 ፍጹም ዝሰዓር ክጥቀመሉ ኣበርኪቱ ኣሎ። በዚ ኣጋጣሚ እዚ ልባዊ ምስጋና ንኣቶ ዓሊ ሑሴን፣ ጅግና ኤርትራዊ ዜጋ ክንብሎ ንደሊ። ካልእ ኣባላት ባይቶ ዞባ ማእከል ወይ ከዓ ኣሴምብሊ ዞባ ማእከል 62,000 ናቕፋ ወርሓዊ ደሞዞም ነብሲ ወከፍ ማለት እዩ፣ ኣብ ውሽጢ ዓመት ተቆሪፁ ነዚ ኩናት እዚ ኣታዊ ዝኸውን፣ ነዚ ቫይረስ እዚ መከላኸሊ ዝኸውን ኣበርኪቶም ኣለዉ። ስለዚ መራሕቲ ህዝቢ ስለ ዝኾኑ ኣባላት ባይቶ ዞባ ማእከል ከዓ በዚ ኣጋጣሚ እዚ ልዑል ምስጋና ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም። ካልኦት ክልተ ኤርትራውያን ዜጋታት ኣቶ ኪዳነ ፍስሃ ኣንገሶም ዝተባህለ ዜጋ 10,000 ናቕፋ፣ ኣቶ ኣሮን ገብረ ክርስቶስ ዝተባህለ ዜጋ እውን 1,000 ናቕፋ ብሒሳብ ናይዚ ምክልኻል ንኮሮና ቫይረስ ተኸፊቱ ዘሎ ናይ ባንኪ ሒሳብ ኣእትዮም ኣለዉ። እዚ ነዚኣቶም ድማ ልባዊ ምስጋና ካብዚ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም። ኣብ ስዑድ ዓረብ ዝነብሩ ዜጋታትና ብሕልፊ ኣብ ምዕራብ ስዑድያ ዝቕመጡ ኮይኖም 161,500 ሪያል ስዑድያ ኣበርኪቶም ኣለዉ። እዚኣቶም ተፈላለዮም ማሕበራት፣ ኣባላት ሃማደኤ፣ ከምኡውን ብውልቂ ዘወፈዩ ዜጋታት እውን ኣለውዎም። ብድምሩ ግን 161,500 ሪያልን ኣበርኪቶም ኣለዉ። ስለዚ ኣብ ወፃኢ ዝቕመጥ ህዝብና እውን ማዕረቲ ኣብ ውሽጢ ሃገር ዘሎ ኤርትራዊ ንሃገሩ ድርዒ ክኸውን፣ ንሃገሩ ዋልታ ክኸውን፣ ንሃገሩ ክብራ ክሕሉ፣ ንኮቪድ-19 ከሰንፍ ብድሆ ኢሉ ተላዒሉ ኣሎ። ስለዚ ነዞም ዜጋታትና እዚኣቶም ከዓ ልባዊ ምስጋና ብሽመይን ብሽም Eritrean Unity Worldwide EPLF Room 1። እቲ ዓቢ ህያብ ለንቀነ ኣብ ኣሜሪካ ካብ ዝቕመጡ ዜጋታት ኤርትራውያን ዝመፀ እዩ። ንሱ ከዓ 2.7 ነጥቢ ሚልዮን ዶላር እዩ። 2.7 ሚልዮን ዶላር ኣብ ውሽጢ ሓደ ሰሙን ኣብ ኣሜሪካ ካብ ዝርከቡ ዜጋታትና እሞ ከዓ ፊት ንፊት ተራኺቦም ዘይኮነ ብቴሌኮንፈረንስ ብዝተኻየደ ኣርባዕተ ኣኼባታት ተኣኪቡ ኣሎ። ስለዚ ኤርትራውያን ዜጋታት ኣብ ኣሜሪካ ብከምዚ ዓይነት ኣገባብ ንሃገሮም ክከላኸሉ ናይ መጀመሪኦም ኣይኮነን። ኣብ ናይ 1998 ወራር ወያነ ንሃገር ኣብ ምክልኻል ኣብ ተገብረ ውፅኢት እውን ታሪኾም ስኑድ እዩ። ኣብ ውሽጢ 3 ሰዓት 5 ሚልዮን ዶላር ዘዋፅእሉ ወቅቲ ነይሩ። ሓደ ዜጋ ንበይኑ 1 ሚልዮን ዶላር ከም ዘበርከቶ ናብቲ እዋንቲ ዝተገልፀ እዩ። ስለዚ ክብርን ሞሳን ነዞም ብሓያል መኸተ ተበጊሶም ዛጊት 2.7 ሚልዮን ዶላር ወፈያታት ገይሮም ዘለዉ ዜጋታት፣ ከምኡውን ብጻይ ኣቶ ብርሃነ ገብረ ህይወት ፈጻሚ ኤምባሲ ጉዳይ ኤርትራ ኣብ ሕቡራት መንግስታት ኣሜሪካ፣ ከምኡውን ዶክተር ጌዲዮን ኣባይ ነዚ ኣኼባታት እዚ ብምምራሕን ሞራልን መንፈስን ብምስናቕ፣ ብምሃብ፣ እዚ ወፈያታት ክሕይል ስለ ዝገበሩ ልባዊ ምስጋና ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም። ኣብ ስዊድን ዘለዉ ዜጋታትና እውን ኣይሓመቑን። ድሮ ጀሚሮምሲ ድሮ ዓበይቲ ወፈያታት ገይሮም ኣለዉ። ኣብ ስዊድን እውን ከምኡ 1 ሚልዮን ክሮነር ተኣኪቡ ኣሎ። ስለዚ እዞም ኣብ ስዊድን ዘለዉ ዜጋታትና እውን ኣብ ምቹእ ኩነታት ኣይኮነን ዘለዉ። ሕጂ፣ ከምቲ ኩሉ፣ ምንቅስቃስ ከም ድላይካ ኣብ ዘይከኣለሉ፣ ምእካብ ኣብ ድላይካ ከም ዘይከኣለሉ እዋን ኮይኖም፣ ግን ብኤርትራዊ ሓቦን ኒሕን ተለዓዒሎም 1 ሚልዮን ክሮነር ድሮ ኣኪቦም ኣለዉ። ስለዚ፣ ብሽመይን ብሽም ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ንምሉእ ህዝቢ ስዊድንን መሪሕነቱን ኣባላት ኤምባሲን ስታፉን፣ ልዑል ምስጋና ከነቕርብ ንደሊ። ኣብ ዩናይትድ ኪንግደም ወይ ከዓ ዓባይ ብሪጣንያ ህዝብና ድሮ ተኣኻኺቡስ፣ ድሮ ጎስጓስ ጀሚሩስ፣ ኣብ ውሽጢ ሓፂር መዓልታት 55,000 ፓውንድ ዝኸውን ወፈያ ንኩናት ኣንጻር ኮቪድ 19 ኣበርኪቱ ኣሎ። በዚ ኣጋጣሚ እዚ፣ ዘሕዝን ሓደ ነገር፣ ከልዕሎ ዝደሊ፣ ኣብ ዩናይትድ ኪንግደም ካብ ዝቕመጡ ኤርትራውያን ድሮ ኣርባዕተ ኣባላትና ወይ ኣርባዕተ ሰብ፣ ካብ ማሕበረሰብና በዚ ኮቪድ 19 ተጠቂዖም መይቶም ኣለዉ። ስለዚ ሕነ ናይዚኣቶም፣ ንሕና ከም ኤርትራውያን ክስምዓና ክኽእል ኣለዎ። እዚ ፍናንና ከሕይሎ ክኽእል ኣለዎ። ካልኦት መታን ከይጠፍኡና፣ ብሕልፊ ውሽጢ ሃገር ዘሎ ህዝቢ ከይጠፍኣና ከዓ ዝያዳ ከነዋፅእ ከም ዝግባአና በዚ ኣጋጣሚ እዚ ንኩሉ ኣብ ዓባይ ብሪጣንያ ዝቕመጥ ኤርትራዊ ክንላቦ ንደሊ። ስለቲ ተገይሩ ዘሎ ዛጊት ተኣኪቡ ዘሎ 55,000 ፓውንድ፣ ግን ንኩላትኩም ነቶም ድሮ ሓላፍነትኩም ኣልዒልኩም ኣዋፂእኩም ዘለኹምን ኤምባሲ ኤርትራን፣ ሃገራዊ ሽማግለ ኤርትራን፣ ዝዓበየ ምስጋና ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም። ከምኡውን፣ ሓንቲ ስድራ ቤት ኣብ ኩዌት፣ 100,000 ዶላር፣ ሰብኣይን ሰበይትን እዮም፣ ዘበርከቱ ስለ ዘለዉ፣ ስለዚ እዛ ሓንቲ ስድራ ከዓ 100,000 ዶላር ምብርካታ፣ ኣንጻር ኩናት ኮሮና ቫይረስ፣ ልዑል ምስጋናና ካብዚ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን እናገለጽና፣ ናይ ብሓቂ፣ ተባዓት ኤርትራውያን፣ ብሃገር ዝሓስቡ ኤርትራውያን ከምዚኣቶም ከም ዘለዉ ክተባብዑ ኣለዎም። ካልእ ሓደ ግዱስ ኣሜሪካዊ ዜጋ ኣቶ ሮቤል ተወልደ ሃብተ ዝተባህለ እውን ኣብዚ ኩናት ናይ ለበዳ ቫይረስ ሓደ ዓቢ መሳርሒ ኣበርኪቱ ኣሎ። ንሱ ከዓ መርሓባ ሆቴል ኣብ ጎደና ዓራርብ ኣስመራ ዝርከብ እዩ። እዚ እውን ንመከላኸሊ ናይ ኮሮና ቫይረስ ንኽውዕል፣ ንመወሸቢ ይኹን ንዝኾነ ይኹን ኩነታት መንግስቲ ኤርትራ ክጥቀመሉ፣ ስጋብ ኮሮና ቫይረስ ኣላሽ ኢሉ ተሳዒሩ ውድቀቱ ዝረጋገጽ፣ መንግስቲ ኤርትራ ክጥቀመሉ ኣፍቂዱ ኣሎ። ስለዚ ኣቶ ሮቤል፣ ከም ሓደ ግዱስ ኤርትራዊ ዜጋ ኣቶ ሮቤል ተወልደ ሃብተ ማለት እዩ። በዚ ኣጋጣሚ እዚ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ልዑል ምስጋናና ከነቕርበሉ ንደሊ። ስለዚ እቲ እስታዝ ኣልኣሚን ዓብደለጢፍ ሃገር ሎሚ እውን ከም ትማሊ ሰብ ኣለዋ፣ ኣባይ ዝከላኸለላ ክብራ ዝሕልዋ ክብል ከሎ ናይ ብሓቂ፣ እዚ ንሪኦ ዘለና እዩ። ኣብ ውሽጢ ሃገር ይኹን ኣብ ወፃኢ ይኹን ኣብ ኣሜሪካ ይኹን ኣብ ኣውሮጳ ይኹን ኣብ ማእከላይ ምብራቕ ይኹን እንተስ ኣብ ዘሎ ሃልዩ ኤርትራዊ ክብሪ ሃገሩ ንምክልኻል፣ ክብሪ ኤርትራ ንምክልኻል፣ ህዝቡ ብለበዳ ቫይረስ ከይጥቃዕ፣ ህዝቡ ብኮቪድ 19 ከይጸንት ንምክልኻል ዘለዎ ንብረት ይኹን ገንዘብ ይኹን እናዋሃደ ኣብ ምክልኻል ዓሲሉ ከም ዘሎ ዘረጋግጽ እዩ እሞ፣ ስለዚ፣ እታ ሃገር ሎሚ እውን ከም ትማሊ ሰብ ኣለዋ፣ ኣባይ ዝከላኸለላ፣ ክብራ ዝሕልዋ ዝበሃል ቃል፣ ዓብዪ መምህርና፣ ኣልኣሚን ዓብደለጢፍ ኣብ ቦትኡ እዩ ዘሎ። ስለዚ በዚ መንፈስ ከዓ ኩላህና ክንተባባዕ፣ ኩላህና ከነበርክት፣ እቶም ስጋብ ሕጂ ብተፈላለየ መገዲ ዘይሰማዕና እጃምና ከነበርክት፣ እቶም ብተፈላለየ መገዲ ስጋብ ሕጂ ሎሚ ጽባሕ እናበልና ተዳናጒና ዘለና ከዓ ቁልጡፍ ኣበርክቶና ክንገብር። ስለምንታይሲ፣ ኮሮና ቫይረስ ግዜ ዝህብ ኣይኮነን። ድሮ ኣብ ዓለም ልዕሊ 65,000 ህዝቢ ቀዚፉ ኣሎ። ልዕሊ 1.2 ሚልዮን ህዝቢ በቲ ቫይረስ ተጠቒዑ ኣሎ። ብብዙሕ ኣሽሓት ዝቑጸሩ ኣዝዮም ውጹዓት ኣለዉ ወይ ከዓ ኣብቲ ኢንተንሲቭ ኬር እዮም ዘለዉ። ስለዚ፣ እቲ ለበዳ ይቕጽል እዩ ዘሎ። ኣብ ሃገርና እውን ከምቲ መእተው ዝበልክዎ ኣብ በዓል ሱዳን ከምዚ ኸማና፣ ኣዝዩ ሓያል ዲሲፕሊን ወይ ከዓ ጽኑዕ ዝኾነ ምክትታል ኣብ ሕማማት የብሎምን። ስለዚ ዋላ ንሕና እውን እንተሓወና፣ ብቐሊሉ ካብቲ ናህና ኔበርሁድ እንዳተመላለሰ ከጥቅዓና ክእል እዩ። ስለዚ ነዚ ክንከላኸሎ ንኽእል ብዓቕምና፣ ብገንዘብና፣ ብሞራልና ንሕና ኤርትራውያን ጥራሕ ኢና። ስለዚ ካባና ብኣና እናባና ዝብል ፍልስፍና ኤርትራውያን ሎሚ እውን ከምቲ ኣብ ግዜ ወራር፣ ሎሚ እውን ከምቲ ግዜ ኣብ ገድሊ ኣብ ምክልኻል ለበዳ ቫይረስ ኮሮና ተግባራዊ ክንገብሮ በዚ ኣጋጣሚ እዚ ንኩሉ ኤርትራዊ ኣብ ሙሉእ ዓለም ነዚ ፕሮግራምና ዝከታተል ብሽመይን ብሽም ኩላቶም ተኸታተልትን ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ከምኡውን ኤሪትሪያን ዩኒቲ ወርልድ ዋይድ EPLF ሩም ክላቦ ይደሊ። እሞ መኸተና ክቕጽል እዩ።